ካብ ደገ ዘዝመጸ ዓርከይ ስለ ዝቖጸረኒ ኣብዚ መጽየ። እምበር ከምዚታት ገዛና ኣይፈቱን እየ፣ ኣለርጂክ እዩ ዝገብረለይ። ኣብዚ ሓደ ዘስትየኒ፣ ኣብ ገዛውትና ዘላ ባር ግን ክልተ እዩ ዘስትየኒ። እሞ ኣነ ዓሻ ድየ? ብዙሕ ልቼታት ኣብ ገጸይ እንዳጎየ ናይ ዝሰተኹሲ ዕጽፊ ዝኸፍል። ንስኽን ድማ ከምዚ ዓይነት ገዛ ኢኽን ትፈትዋ። ሓደ ኣዚዝካ ክዳንካ ኣጸቢካስ ክትጠማመተሉ ዝመስል ገዛ። እውይ። ዓርከይ ህረይ እንተኢሉኒ ኣብታ ገዛውትና ዘላ ባር እየ ክወስዶ። እንታይ እዮም እዚኦም ናይ ደገ ምሽ ኣብ ሰዓት ተገዳስነት ኣለዎም እዮም ዝበሃሉ? እንታይ ኮይኑ ደንጊ? እሱስ ምስ ጎበዘ እዩ ከይዱ፣ ኣብዚ እዩ ተወሊዱ። ትፈልጦ ትኾኑ፣ ኤሌመንተሪ መማህርትና እዩ ነይሩ። ኣነ ዝገርመኒ ናትኪ ሓደ ነገር ኣሎ። ኣካላትኪ እንዳረጎደ ገጽ ዘይውስኸሉ ምክንያት እንታይ እዩ ጉዱ? ኣላትኒ። በቃ፣ ኣብ ዘይምልከተካ ምእታው ክሳብ ሕጂ ገደፍካዮ ዘለኻ ሓቀይ? እሱ እንድዩ ድሕሪት ዘትርፈኒ ዘሎ። ግዳት ዓርክኻ እንታይ ስርሑ? ዲጄ። ዋው፣ ዲጄ። ኣነ ግን እዚ ስርሑ ብዙሕ ኣይፈተኹሉን። ንምንታይ ዘይፈተኻሉ? ደገ ኬድካ ዲጄ ይስራሕ? ጽቡቕ ቁመና ኣለዎ፣ ጽቡቕ ቅርጺ ኣካላት ኣለዎ። ጋርድ ገለ ዘይከውን፣ ላግጺ እዚ። ኣላ ቴዲ፣ ኣብ ደገ እቲ ዝኸበረ ስራሕ ዲጄ ምዃኑ ይፈለጥካን ዘለኻ። ዲጄ ክፍሊቶም ተትፈልጥ ኔርካ፣ ነታ ሓጢኣት ዝተዛረበት መልሓስካ ብስንኻ ቆሪጽካ ምደርበኻያ ኔርካ። እዚ ስንሲ ስጋ ንዝምገብ ኣራዊት ጥራይ እምበር ንሰብ ዶ ምተመገብ? እዚ ኸ እንታይ ኮይኑ ግን? ጆን ዓርከይ። ሰላም፣ ሰላም። ሰላም እዩ። ኤደን ሰምሃር፣ ስክሪን ትኾን ኤሌመንተሪ መማህርትና እያ ነይረን። ኦኬ። ንሰምሃር እኳ ቁሩብ ዘኪረ ኣለኹ፣ ንኤደን ግን ኣይዘከርኳን። ንሰምሃር እኮ ዋላ ክትውለድ ዝረኣያ ኣይደግያን። ምክንያቱስ ካብ ትውለድ ገጽ ኣይወሰኸትን። ብገለ ምክንያት ይገርመካ፣ ብገለ ኣጋጣሚ ተራኺብና ኮፍ ኢልና ኣብ ነዕለሉ ግዜ፣ ኣብ ግዜ ኤሌመንተሪ ዘለኹ እዩ ዝመስለኒ። ኣላ ቴዲ፣ ዓይ፣ እንዳተላገጽካ ገዲፈካ፣ በቃ፣ እንዳተላገጽካ ኢኻ ጸኒሕካኒ። ባይዘወይ፣ ሎሚ በጋጣሚ ድዩ ወይስ ቆጺርካያ? ኣጋጣሚ እየ ረኺበያ፣ ዘይፈላለያ። ዋ፣ እሞ ብጣዕሚ እዮም ትፋታ ማለት እዩ። ካብ ሕጂ መሓዙት ወይስ ጸኒሐ ምሕዝነት? ንኽገርመካ፣ ካብ ኤሌመንታሪ ሒዝና ኢና ክሳብ ሕጂ ብሓንሳብ ዘለና። ኣዚኽን ኢኽን ትፋታ ከም ዝርእየክን ዘለኹ። እዋ። ኣይኮነን ንኽንበኣስ፣ ዝተኾረናላ ዕለት ከማን ኣይትዝከረንን። ኣዚና ኢና ኸኣ ንፋቶን ንከባበርን። እዚ ሰብ መቸም ፍቕሪ እንተሪኡ ደስ እንድዩ ዘይብሎ፣ ኣብ መንጎና ኣትዮም ከባእሱና ክንደይ ዘይፈተኑ። ኣነ ምስ ሰምሃር መሓዛይ ግን ልክዕ ካብ ሓንቲ ማህፀን ዝወፀት ኣሕዋት ኢና ንፋቶ። ገርም እዩ። ቴዲ ሓወይ፣ ኤሌመንታሪ ስኩል ካብ ንሓልፍ እኳ it's been 15 to 20 years ማለት እኳ እዩ። ክሳብ ሕጂ ከምዚ ኢልካ ከይተኾራረኻ ምጽናሕ ብጣዕሚ እዩ ዝገርም። You know፣ ኣብዚ እዋንስ ከምዚ ኣነ ሰምዕ ኣብ ፋሚሊ ከማን ብዙሕ ባእሲ ዶን ኣብ ፍሬንድሺፕ ከይገረመኒ ኣይተረፈን። ሕጂ ኣነ ኣብ ቪትሪና እተሰቕለት ክዳን እንተርእየ ንበይነይ ፈጺመ እኳ እየ ዘይገዝእ። ንኽልቴና እየ ዝገዝእ። እሞ ብሓንሳብ ምንባር እዩ ተሪፍክን። ዋ፣ ኣይነገርናካን ዲና? ኣይነገርናን ዲና? እውይ፣ ንኽገርመካ፣ ዳርጋ ብሓንሳብ ኢና ንቕመጥ። ብሰንኪ ምሕዝነትና ናይ ክልቴና ስድራ ስድራ ኮይኖም ኣለዉ። ሎማዓንቲ ኣነ ገዝኦም ተሓዲረ፣ ጽባሕ ድማ ሳምሰና ገዛና ትሓድር። This is friendship። ቴዲ ሓወይ፣ ብጣዕሚ ኣሐጒሰና ኣለዋ። ስለዚ ሎማዓልቲ ብሓንሳብ ተተደረና ከመይ? ካ ጽቡቕ ነይርካ፣ ግን ኤዱ መሓዛይ ካብ ፕሮግራም ወጻእ ዝኾነ ምግባር ስለ ዘይትፈቱ ንኻልእ መዓልቲ ትኾነልና። ግዲ ኣሰይ፣ እሰደይኩም ከም ዘይትፈትዊ ናባይ ተላግብለይ። ተባኢስኩም ዘይትፈልጡ ሎሚ ኣብዚ ፕሮግራምኩም ኣቲና ከይነባእሰኩም። ባይዘወይ ቴሌፎን ኣለክ እንዲ ወይስ? ኦኬ፣ 07 15 51 67። ኦኬ፣ መዝግባ። ቴዲ ሓወይ፣ ንኸይድ ምሽ? ሒሳብ ክንከፍሎ። ኣነ ባዕለይ ዘይከፍሎ። No, no, no way, no way. No, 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 no. ሎማዓልቲ ናባይ። ሎማዓልቲ ናባይ። No, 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 no. ጸገም ትበሃል የለን። ሎማዓልቲ ናባይ። መቸም እዞም ናይ ደገ ዓዲ ዘለና ገንዘብ ዘይብልና ኮይኑ ይስምዓኩም እዩ ምሽ? ተሓለዩ መዓት ኢኹም። እቲ ገንዘብ ከኣ ሒዝኩሞ ትምለሱ ኮይኑ እዩ ዘይስምዓኩም። መስተውዓሊት ኢኺ። እዎ፣ ረሲዕካ ከይትኸውን እምበር ኣብ ራብዓይ ክፍሊ እኮ ብክልተ ሰባት ታርታ ዓዲመካ ነይረ እየ። ቴዲ፣ ራብዓይ ክፍሊ መበል ክንደይ ድያ ወፂኣ ነይራ? 32። ሰማሪ ብለባ። ሄዳ ከምዚ ንመጀመርታ ግዜ ምስ መሓዛኺ ዝተፈለኺ ትመስሊ፣ ክልተ ገለ ጥራይ ኮሊስኪ በቃ ወዲኺ። ብኻ ከማን ምሳኣ ከይደ። ናበይ? ደቂ መሓሪ እያ ጌሻ። ናይ ደሓን? ደሓን እያ፣ ኣጋጣሚ መሓዛ ረኺባ። ኦኬ። ክነግረኪ እባ። ከምዚ ምስ ኣወዳት ገለ ሄንግ ኣውት ገለ ክትገብራ ተኾንክንስ እንታይ ዓይነት ሜተድ ገለ ክትጥቀምሎም? ዘይትፈላለያ ገለ ምዃንክንሲ? ጆን ሓወይ፣ ንኤዱ መሓዛይ ብኹሉ ነገራ እንድየ ዝፈትዋ፣ ሓንቲ ነገር ግን ኣላ ናታ ተሕርቐኒ። እንታይ? እንታይ ድዩ መሲልካ ጆኒ? ንዓይ ጠባይ ሪኦም ብቁም ነገር ክሓስቡኒ ዝቐርቡ ኣወዳት ኣበይ ትረኽብዎም እንድዒ፣ እንታይ ከም ትብሎም ከኣ ኣይፈልጥን እየ። በቃ ነዛ ንኽርእዩኒ እዮም ዝጸልኡኒ። እምቧእ፣ ተጋግያ እሞ። እንታይ ድያ ትብሎም? እንታይ እሞ፣ እንድዒ ወዲ ኣነ ኸኣ ገዛኻ ተዓጺኻ ምንባዕ ጥራሕ። ክዛረባ እየ ምሽ እብል፣ ስኽስ ሓፍተይ ኢኺ መሓዛይ ዳበልኩ፣ እዚ ኩሉ እንዳሓለኹልክስ፣ ኩሉ ዘጋጠመኪ ዘክሪ። ቅድሚ ሕጂ ካብቲ ዓርክኺ ነበረ ጥንሲ ምስ ኣጋጠመኪ ክተስድድዮ ገንዘብ ተጓየ ዘምጸኹልኪ ዘክሪ። ሓፍትኺ ዱባይ ክትከይድ ገንዘብ ምስ ሓጸራ ኸኣ ስድራኺ ክሻቐሉ ምስ ረኣኹዎም ካብ ሓደ ኣማነይ ተጓየ ዘምጸኹልኪ። ተጋግያ እምበር። እቲ ገንዘብ ከማን ክሳብ ሕጂ መለስኦ። እምቧእ። ኣሃ፣ እንታይ ክገብር እሞ ለውሃት ናይ ስድራ እዩ። በቃ ክዛረባ እየ ክብል ኣብ ጥቓኣ ምስ ቀረብኩ ኸኣ ንብዓት ስዕረኒ። ንሳ ኸኣ ኩላ ተግባራ ፈሊጣ ኣብዛ እግረይ ወዲቓ በቃ ትልምነኒ፣ ኣነ ኸኣ ይሕስብላኒ። ኖ፣ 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 ሰምሃሪ ክዝክር ኢለ እኮ ኣይኮንኩን። ኣብዚ እዋን ዘናጋዕ ኢና መፂና እምበር ክትጭነቒ ክትነብዒ ደይምፀእኹን። ኦኬ? ከምኣ ኢልካ ኢኻ ዘለኻ፣ ከምቲ ኣደምካ። መን? ኣነ? ኣነ ደኣ ብዙሕ እምበር ተቐይረ። ስደት እኳ ብዙሕ እዩ ምሂርኒ። ኣይትዝክሮን ትኸውን እምበር፣ ተማሃሮ ከለና ብጣዕሚ እየ ዝፈትወካ ነይረ። መሓዝተይ ከኣ ክላገጻለይ ወይ ከሕርቓኒ ብናትካ ሽም እየን ዝጽውዓኒ ነይረን። Seriously? You must be joking. ኣነ ደኣ ቀደም ሓደ ነፋጥ፣ ጀልጋፍ ከም ዝነበርኩ እንድዮም መተዓብይተይ ዝነግሩኒ። ከማን ክገርመኪ ስኒ፣ ዓባይ ሓፍተይ ከይትሃርመኒ፣ ባባ ክሳዕ ድመጽእ ካብ ስራሕ ተጸብየ ምስ እየ ድኣቱ ነይረ። ትፈልጥያ ዲኺ? ናይ ኤዱ መሓዛ እያ። ብሓንሳብ ከም ዘለና ከይትነግራ ሓሪ፣ ወላ ብዛዕባ ናይቲ መገሻ ገለ ኣይተዕልላ ኢኻ። ሄሎ። ሄሎ ጆን። መን ክብል? ኣነ ኤደን እየ። ኤዱ፣ ከመይ? ተጣፊእና ምሽ ሓቀይ? እወ፣ ኣነ ኮላይ እንታይ ደኣ ኮይነን እንዴ ደወላ፣ ክንድውል ኢና ኢለን ኢለ ዳ ተጸበኹ እንዴ። ሰምሃር መሓዛይ እንድያ ኣብ ሓደ ሓዘን ኣባጽሕኒ ኢላትንስ ስለ ዝገሽኩ እየ ዘይደወልኩልካ። ኦኬ፣ ናይ ደሓን? እንድዒ፣ ሓደ ርሕቕ ዝበለ ቤተሰባ እዩ። ኦኬ። ኣበይ ደኣ ኣለኺ ሰብ ሕጂ? ሕጂ እኳ ኣስመራ እየ ዘለኹ። ንሰምሃር መሓዛይ ግን መንደፈራ ገዲፈያ መጽየ። ኣበይ ኣለኻ ሕጂ ጥራይ ከድርረካ? ኣነ ደኣ ባጽዕ ከይረኣኹዋ ከይምለስለስ ንባጽዕ እየ ወሪደ ዘለኹ። እውይ፣ ክትነግረኒ ነይርካ። ባዕለይ መዛወርኩኻ ነይረ። ደሓን ግን ምስ ተመለስካ ደውለለይ እሞ ግድን ከዕልለካ ኣለዎ። ሓራይ ጆኒ? ኦኬ፣ በቃ ከምኡ ክገብር እየ። ሓራይ እሺ፣ ባይ፣ ባይ። መዋቲ ደኣ ዓቢ ድዩ ንእሽተይ? ሓዘን ኣጋጢምዋ ደላትካ። እዋ። ረኣያ በል። ቀዳማይ ሓሶታ ኸኣ እዚ እዩ። ክልቴና ንፈልጦ ሰብ በይና ክትረኽቦ ክትደሊ ከምዚኣ ትገብረኒ። እዊ ኣነስ ነዚኣ ካበይ ተላለያ? እሞ ዘይትመኽርያ? ትጋገዪ ኣለኺ ትብልያ። መሓዝነት እንታይ ድዩ? ኣይፈለጥካያን ጆኒ። ክትልምነኒ ከላ እንኳዕ ኣይትሪኣ። ኣብዛ እግረይ ወዲቓ እያ በቃ ትድፋእ። እሳ ትነብዖ ንብዓት ክረምቲ ሙሉእ ዝኣከብካዮ ማይ ከማን ክንድኡ ኣይትዕቅሮን ኢኻ። በጃኻ ንረስዓያ። እዚ ሞያ ግን እንታይ ኢኻ ረኺብካዮ ጆኒ? መን ኣነ? እዚ ሞያ ደኣ እሞ እንታይ ምድላይን ምርካብን ኣድልዮ? ዘይተምሃረ ሰብ ዝሰርሓሉ ስራሕ እኮ እዩ። ዋው። እንታይ ደኣ ሓደ ካብ ደገ ዝመጸ መሓዛይስ ዲጄ ኣብ ደገ ብትምህርቲ ኢሉኒ ነይሩ። ነዚ ክልተ ሻዕ ሰለስተ ሻዕ ኣዙር ኣቢልካ ምስንዳውሲ ትምህርቲ የድልዮ። ውይ፣ ኣነስ ሲዲ ሽሽ ክብል ከሎ ድምፂ ክፈትዎ። እዞም ነዚ ዓድና ከዓ ለሚዶሞ እንድዮም። ኣብቲ መንጎ ራፕ ገለ ክልዖ ከሎ ንፈር ንፈር እኳ እዩ ዝመፀኒ። ኣነስ በሊ እቲ ጪጭ ዋጪጭ ሓጪጭ ገለ ድብል ድምፂ ጭንቀት እዩ ደምፀ፣ ጭንቀት። ገለ ግዳ ናይ ትግርኛ ሓደሽቲ ደርፍታት ገለ ተለኪ ክማልኦ ትረኽብለይ ትኽእል ዶ ትኾኒ? እዚ ጓይላ? ወ ጓይላ ወይ ካልእ ዝኾነ ትግርኛ ሚውዚክ ዝኾነ ነገር። ኣብቲ መንጎ መንጎ እቶም ጸዓዱ ክትውላዕ ኣሎ ማለት ድዩ? ደሓን ምዃን፣ እቶም ጸዓዱ ከዓ ደሓን እዮም፣ ሓድሽ ነገር ይፈትዉ እዮም። ኖ፣ ኖ፣ ኣብ ስራሕ እየ እምበር ንዓይ ክኾነኒ ክሰምዖ፣ ዳ ስራሕ ክሰምዖ ስለ ዝደለኹ እየ። ክልተ ድምፂ ብሓንሳብ ክትሰምዕ? ዋ፣ እቲ ጭጭ ማጭጭ ስለ ጭንቀት ዝገብረለይ፣ ነቲ ትግርኛ ዳሰማዕኩ ክዛነ ደሊ ስለ ዘለኹ፣ በጃኺ ትግርኛ ክትሓባበርኒ። እንታይ ድዩ ስራሕካ? ኣነ ደኣ እሞ ኣብ ሓደ ሬስቶራንት ሸሓኒ ይሓጽብ። ዋ። ቴዲ ዓርከይ ግን ነዚ ስራሕ ከላግጽ ኢሉ ዲጄ ገለ ስለ ዝብሎ ስኒ፣ ኣነ ካብ ነገረክን መሲልኒ።